ሰላም ክቡራት ተኸታተልቲ፣ እንኳዕ ደሓን መጻኹም። ሎሚ ኸዓ ከም ኩሉ ግዜ ሓንቲ ሓጋዚት ዝበልኳ ቪድዮ ሒዘ መጽየ ዘለኹ። ንሳ ኸዓ እንታይ እያ? ከመይ ጌርና ሞባይል ካብ መጀመርያ ክሳብ መወዳእታ ብውሑስ መንገዲ ንኸፍታ ወይ ድማ ንስራሕ ድልውቲ ንገብራ ኢና ክንርኢ። ኣነ ብዝጥቀመላ ዘለኹ ሞባይል ሳምሱንግ A14 እያ፣ A14 ማለት እዩ። እዚ ግን ብዘየገድስ ኩለን ኤንድሮይድ፣ ኣይፎን ዘይኮነት ማለት እዩ። እቲ መስርሕ ሓደ እዩ፣ ኩሉ ሓደ እዩ። ዋላ ሓንቲ ግድን እቲ ኣሰራርሓ ሓደ እዩ፣ ናይ ቁሩብ ይፍልል እዩ። ግን እቲ መገዲ ግን ዳርጋ ሓደ እዩ። ስለዚ ብዘየገድስ እንታይ ዓይነት ሞባይል ሒዝኩም ኣለኹም፣ እቲ መስርሕ ሓደ እዩ ማለት እዩ። ስለዚ ኣብዚኣ ቪድዮ ከመይ ጌርና ካብ መጀመርያ ክሳብ መወዳእታ እዛ ሞባይል ብውሑስ መገዲ ንኸፍታ ክንርኢ ኢና። ክሳብ መወዳእታ ተኸታተሉ፣ ሓንቲ ስቴፕ ከይነጠርኩም ማለት እዩ። ኣብ መወዳእታ ድማ እቲ ሓዳሽ ሞባይልኩም ክትክፈት እያ ወይ ድማ ንስራሕ ድልውቲ ክትገብርዋ ኢኹም ማለት እዩ። ኦኬ፣ እምበኣር ንጀምር። ኣቐዲመ ከም ዝበልኩም ኣብዛ ቪድዮ ንጥቀመላ ዘለና ሞባይል ሳምሱንግ ጋላክሲ A14 ወይ ድማ A14 እያ። ስለዚ እንታይ ዓይነት ሞዴል ሒዝኩም ኣለኹም ብዘየገድስ ኣብ ኩሉ ሓደ እቲ መስርሕ ኢለኩም እየ። ስለዚ ነዚኣ ክትስዕብዋ ትኽእሉ ኢኹም። ገለ ካልእ ሕቶ ተለኩም፣ ድሕሪ ዝኾነ ነገር ዘይተረደአኩም ካልእ ዓይነት ሞዴል ገለ ተለኩም ከኣ ኮመንት ክትጽሕፉለይ ትኽእሉ ኢኹም፣ ክሕግዘኩም እየ ማለት እዩ። ካልእ ኣብዚ ቪድዮ ኣብዛ ባኮ ዝጸንሓና ንብረት ፍሉጥ እዩ። ቀድም ብዙሕ ነገር ሒዙ መጽእ ነይሩ። ኮምፕሊት ቻርጀር፣ እቲ ኢርፎን ወላ ካልእ ነገር ሒዙ መጽእ ነይሩ ማለት እዩ። ሕጂ ግን ዝጸንሓ ንብረት ፍሉጣት እየን። እታ ገመድ ናይታ ኬብልን፣ እታ ኬብል ማለት እዩ፣ ናይታ ናይ ቻርጅ ገመድን ናይታ ሲም ካርድ መውፅኢ መርፍእን እየን ዝጸንሓ ማለት እዩ። ድሓር እታ ሞባይል ምስ ኣውፃእናያ ከምዚ ኢሉ እንድሕር ዘይተስአት ጸኒሓ፣ በቲ ናይ ፓወር ጸቒጥናያ ሓንሳብ ትም ምስ በልና፣ ድሕሪ ቁሩብ ሰከንድታት ስታርት ክትገብር እያ፣ ክትስእ እያ ማለት እዩ። ብድሕሪኡ እቲ ቀዳማይ ዝመፀና ከምዚ ዝበለ ስክሪን እዩ። እዚ ድማ እንታይ እዩ ዝብለና ዘሎ? እቲ ቋንቋ ንክንመርፅ እዩ ዝሕብረና ዘሎ ማለት እዩ። ዝደለናዮ ቋንቋ ንመርፅ ኣብዚ በቲ ዝርዳእና ቋንቋ ማለት እዩ። ስለዚ ኣብዚ ኣቲና እቲ ቋንቋ ክንመርፅ ኢና። ከም ትሪእዎ ዘለኹም ኣነ እዚ መሪፀ ኣለኹ፣ ኢንግሊሽ ኢለ መሪፀ ኣለኹ። ብድሕሪኡ ከም ዝብል ኔክስት ምስ በልናዮ ከም ዝብል ክመፀና እዩ። እዚ ዋላ ኣብዚ ሃሪምና ጠዊቕና፣ ኣብዚ ሜስና ንጥውቕ ናብ ኔክስት ፔጅ ንኸይድ ማለት እዩ። ብድሕሪኡ ብካልእ ሞባይል ጌርና ሰትኣፕ ክንገብራ ንደሊ ድና ትሓተና ኣላ። ካብ ካልእ ሞባይል ኣብኡ ከሎ እቲ ዳታ ክትሕልፎ ደሊኻ ማለት እዩ። እሱ ካልእ መስርሕ፣ ካልእ ቪድዮ ክንሰርሓሉ ኢና። ኣብዚ ሕጂ ግዜ ግን ከመይ ጌርና ሓንቲ ሞባይል ንኸፍታ ስለ ዝኾነት እያ ርእስና፣ ብዘይ ዝኾነ ናይ ዳታ ምስጋር ማለት እዩ፣ ክንከፍታ ኢና። ስለዚ ስኪፕ ኢልና ድሓር ዝመፀና ዋይፋይ ንክንመልእ እዩ። እቲ ናትና ዋይፋይ፣ ናይ ዘለናዮ ማለት እዩ፣ ናይ ገዛና ዋይፋይ ኣብዚ መሪፅና እቲ ፓስወርድ ንመልኦ ማለት እዩ። ኣነ እዚ ናትና ዋይፋይ፣ እዚ ናተይ ዋይፋይ ኣብዚ መሪፀ እቲ ኮድ ወይ ድማ እቲ ፓስወርድ ኣብዚ ክመልኦ እየ። ብድሕሪ እቲ ፓስወርድ ናይ ዋይፋይና ምስ መላእናዮ ኔክስት ንብላ። ድሓር ከም ትሪእዎ ዘለኹም ኮኔክትድ ምስ ኮነት ባዕላ የሕሊፋትንላ ናብቲ ኔክስት ፔጅ ማለት ናብቲ ዝመፅእ ዘሎ ገፅ ማለት እዩ። ብድሕሪኡ ከም ዝብል ክመፀና እዩ። እቲ ሰትኣፕ ስለ ዝገበርናዮ ሕጂ ስለ ንመልኦ ዘለና ሪስታርት ክንገብራ ክትሓተና እያ ማለት እዩ ባዕላ። ካልእ ምርጫ የለን። ኣብዚኣ ጠዊቕና ሪስታርት ንብላ ማለት እዩ። ባዕላ ክትስእ እያ ማለት እዩ። ከም ብሓድሽ ሪስታርት ክትገብር እያ። ብድሕሪኡ ከም ዝብል ክመፀና እዩ። እዚ ድማ ካብ ናይ ቀደም ሞባይል ናብዛ ሓዳሽ ሞባይል ከተስግሮ ትደሊ ነገር ኣሎ ድዩ ዳታ ማለት እዩ ይብለና ኣሎ። እሱ ካልእ ግዜ ኣብ ካልእ ቪድዮ ክንገብሮ ስለ ዝኾንና ኣብዚ ሕጂ ግዜ ብዘይ ናይ ዝኾነ ምስግጋር ሓንቲ ሞባይል ክንከፍታ ተደሊና ኢና እዛ ርእስቲ ጀሚርናዮ ማለት እዩ። ስለዚ ኣብኣ ክንውድእ ኢና ከይተሓወሰና መታን። ስለዚ ኖ ኣየስግርኒ፣ ጥራይ እዛ ሞባይል ክኸፍታ ደልየ ኣለኹ ኢልና ኣብዚኣ ክንመልኣ ኢና ማለት እዩ። ስኪፕ ኢልናያ ወይ ድማ ሰጊርናያ ማለት እዩ። ዝኾነ ነገር ከነስግር ኣይደለናን ኢልናያ። ብድሕሪኡ ከም ዝብል ክመፀና እዩ። እዚ ድማ ጉግል ኣካውንት ሎጊን ክንገብር ከም ዘለና እዩ ዝሕብረና ዘሎ። ግድነት እዚ ጉግል ኣካውንት ተዘይብልካ ዩቲዩብ ክትጥቀም ኣይትኽእል ወይ ዝኾነ ነገር ክትገብር ኣይትኽእልን ኢኻ። ግድን ክትገብሮ ዘለካ እዩ። ኣብዚ ትመልእዎ እቲ ናትኩም ጉግል ኣካውንት ማለት እዩ። እንተ ደኣ ጉግል ኣካውንት ዘይብልኩም እንተኾይኑ ወይ ድማ ጂሜል ዘይብልኩም እንተኾይኑ ድማ ከመይ ጌርኩም ክትሰርሑ ትኽእሉ እንድሕር ተፈልጡ ተደሊኹም ኣብ ታሕቲ ሊንክ ክገድፈልኩም እየ። ካልእ ቪድዮ ሰሪሐ ኣለኹ ከመይ ጌርኩም ጉግል ኣካውንት ክትሰርሑ ከም ትኽእሉ ማለት እዩ። እሳ ክትከታተሉ ትኽእሉ ኢኹም። ኣነ ግን ሕጂ እዚኣ ስኪፕ ኢለ ሓሊፈያ ኣለኹ። ድሕሪኡ ኔክስት ንብላ፣ ድሓር ክንመልኦ ስለ ንኽእል ማለት እዩ። ግድን ኣይኮነን ሕጂ ክትመልኦ ዘለካ እቲ ጉግል ኣካውንት፣ ኣብ መወዳእታ ዋላ ክትገብሮ ትኽእል ኢኻ ማለት እዩ። ስለዚ ንሕጂ ሰጊርናዮ ኣለና ማለት እዩ፣ ከይመልኣና ጉግል ኣካውንት። ድሕሪኡ መይሱ ከም ዝብል ክመፀና እዩ። እዚ ጉግል ክንመርፅ ኢና፣ ዝተፈላለየ ክትመርፁ ትኽእሉ ኢኹም። ብድሕሪኡ እቲ ኣብ ሞባይልና ፓስወርድ ወይ ድማ ዝኾነ ኮድ ክንገብረላ ናይቲ ስክሪን ትሓተና ኣላ። ዝተፈላለየ ማለት እዩ፣ ፒን ድዩ ዋላ እቲ ፓተርን ድዩ ሕንፃፅ ድዩ ማለት እዩ። ኣነ ግን ስኪፕ ክብላ እየ ማለት እዩ፣ ክነጥራ እየ ንሕጂ። ብዘይ ዝኾነ ኮድ ክገብራ እየ፣ ክኸፍታ እየ ማለት እዩ። ድሓር ክትገብርዎ ትኽእሉ ኢኹም፣ እዚ ኩሉ ካልእ ግዜ ዋላ ክግበር ዝኽእል እዩ ማለት እዩ። ግድን ኣይኮነን ሕጂ ክትመልኦ ዘለካ። ብድሕሪኡ እዚ ገለገለ ኣፕሊኬሽን ምስኣ ዝመፅእ ተወርዶ ከምዚ ኢላ ሓቲታትኒ፣ ክትቕበልዎ ትኽእሉ ኢኹም። እንደገና መሊሳ ሳምሱንግ ኣካውንት ክኸፍት ትሓተኒ ኣላ፣ ስኪፕ ይብለያ ኣለኹ፣ እዚ ይነጥሮ ኣለኹ። ንሕጂ ገዳሲ ኣይኮነን፣ ድሓር ክትገብርዎ ስለ ትኽእሉ ማለት እዩ። መይሰ ኣክሰፕት ይብሎ። ካብኡ እዚ እንታይ እየ ዝደሊ፣ ጸልማት ድዩ ዋላስ ብርሃን፣ እቲ ባክግራውንድ ናይታ ሞባይል ይመርጽ ማለት እዩ። ኣነ እዚ ብርሃን ጻዕዳ ባክግራውንድ ገይረ ኢለ ኣለኹ። ድሕሪኡ ከም ትሪኦ ዘለኹም እዚ ኩሉ ኣክሰፕት ምስ በልናያ፣ መይስ ኣብዚ ገለገለ ኣፕሊኬሽን ከተውርዶ ደሊኻ እቲ ስታንዳርድ ይብል ኣሎ። ሌተር ወይ ድማ ድሓር ኢለያ፣ ኣየድልን እዩ ሕጂ ግዜ ማለት እዩ። ዘድልየና ባዕልና ክነወርዶ ስለ ንኽእል ግድን ኣይኮነን እቲ ኩሉ ባዕላ ከተወርደላ። ድሕሪኡ ከም ትሪኦ ዘለኹም ተኸፊታ ኣላ ማለት እዩ። እቲ ስክሪን ከም ዝብል እቲ ናታ ኣፕሊኬሽን ምስኣ ዝመፅእ ከምዚ ኢሉ መፂኡ ኣሎ ማለት እዩ። ከም ትሪኦ ዘለኹም ንስራሕ ድልውቲ ኮይና ኣላ ማለት እዩ። ሲም ካርድ የእቲና ሕጂ ክንድውለላ ንኽእል ኢና ማለት እዩ። ሕጂ ግን ኣብዚ ፕሌይ ስቶር ተኣቲና ዝኾነ ኣፕሊኬሽን ከነውርድ ኢልና ተዓንተወይ ዝበልኩኹም ማለት እዩ። እቲ ገዳስነት ናይ ጉግል ኣካውንት ትሪእዎ ዘለኹም ግድን ጉግል ኣካውንት ክትመልኦ ኣለካ ይብለኒ ኣሎ ማለት እዩ። ተዘይኮይኑ ዝኾነ ነገር ክትገብር ኣይትኽእል ኢኻ። ስለዚ ከምኡ ስለ ዝኾነ እቲ ኣገዳስነት ናይቲ ጉግል ኣካውንት ወይ ድማ ናይቲ ጂሜል ኣካውንት ማለት እዩ። ከምዚ ኢልና ረእዮ ኣብዚኣ መፂና ናብታ ናይ ዓንተወይ ዝሓለፍናያ ማለት እዩ። ጉግል ኣካውንት ብዚ ክትመልእዎ ትኽእሉ ኢኹም። እቲ ናትኩም ተዘይብልኩም ከም ዝበልኩኹም እቲ ከመይ ጌርኩም ጉግል ኣካውንት ትሰርሑ ኣብዚ ታሕቲ ኣብ ሊንክ ክገድፈልኩም እየ። ካልእ ቪድዮ ሰሪሐ ኣለኹ። ራእይዎ እዚ ክሪኤት ኣካውንት ኢልና እቲ ካልእ ስቴባት ድማ ከመይ ከመይ ጌርና እቲ ጉግል ኣካውንት ወይ ድማ እቲ ጂሜል ክንሰርሖ ከም ንኽእል ኣብዚ ይሕብረና ኣሎ ማለት እዩ። ንሕጂ ግን እዛ ቪድዮ ከመይ ጌርና ንኸፍታ ስለ ዝነበረት ኣብዚኣ ክንውዳእ ኢና ማለት እዩ። ከም ትሪእዎ ዘለኹም እዛ ሞባይል ተኸፊታ ኣላ፣ ሲም ካርድ የእቲና ክንድውለላ ንኽእል ማለት እዩ። ሓንቲ ተሪፋታ ዘላ እታ ጉግል ኣካውንት እያ። እታ ጉግል ኣካውንት ድማ እዛ ቪድዮ ብታሕቲ ሊንክ ዝገድፈልኩም፣ እሳ ተጠቒምኩም እንተ ደኣ ጉግል ኣካውንት ሰሪሕኩም ኣብዚ ሎጊን ጌርኩም ሽዑ እታ ሞባይልኩም ንስራሕ ድልውቲ ክትከውን እያ ማለት እዩ። ዝኾነ ኣፕሊኬሽን ከተውርዱላ ትኽእሉ፣ ክትፅዕኑላ ትኽእሉ ማለት እዩ። እምበኣር ናይ ሎም ቪድዮ እዚኣ ነይራ። ተስፋ ይገብር ፈቲኹማን ሓጊዛትኩምን ክትከውን። እንተ ደኣ ፈቲኹማ ላይክ፣ ሼር ግበርዋ ኢኹም። ሳብስክራይብ ዘይገበርኩም ቀጻሊ ቪድዮ ከምዝታት ምክትታል ሳብስክራይብ ግበሩ ኢኹም። ካልእ ዝኾነ ዓይነት ሕቶ ተለኩም ኣብ ኮመንት ክትጽሕፉለይ ትኽእሉ ኢኹም። ብጽሕፈት ዝከኣል እንተኾይኑ ብጽሕፈት፣ እንድሕር ብቪድዮ ዝስራሕ እንተኾይኑ ድማ ብቪድዮ ሰሪሐ ክሕግዘኩም ክፍትን እየ ማለት እዩ። ኣብ ቀጻሊ ብኻልእ ቪድዮ ክሳብ ንራኸብ፣ ቻው።